ሰላም ክቡራት ተኸታተልተይ፣ ከመይ ቀኒኹም? ሎማዓንቲ ኸኣ መቐጸልታ ናይታ ብቐዳማይ እተያ ዝነበርኩ ኣብ ዝርርብ ዘተኮረ ኣገዳሲ ኣስተምህሮ ሒዘልኩም መጽየ ዘለኹ። ብጽሞና ክትከታተሉኒ ብትሕትና ዓድመኩም ማለት እዩ። ናይ ሎማዓንቲ ከምዚ ትርእይዋ ዘለኹም conversations in a restaurant እያ ትኸውን ዘላ። ኣብ ቤት ምግቢ ዝግበር ዝርርብ ኢና ክንርኢ ማለት እዩ። ስለዚ ብጽሞና ክትከታተሉኒ ይምሕጸነኩም ማለት እዩ። ቅድሚኡ ግን ከምቲ ኩሉ ግዜ ዝብለኩም፣ እቶም ሓደሽቲ ዝኾንኩም ነዛ ሳብስክራይብ ትብል ዘላ ጸቐጥዋ፣ ነታ ናይ ደወል ምልክት ከኣ ጸቐጥዋ፣ ምኽንያቱ ኣብ ገጊዝኡ ክኣቱ ማለት እዩ። ሎሚ ዳርጋ መዓልታዊ ክእቱ እየ መደብ ገይረ ዘለኹ፣ ብዘይካ ብቲ ቀዳመ ሰናብቲ ምናልባት ተጥዒምኒ እውን ኣብኡ ክእቱ እየ። ተኸታቲልኩም ምእንታን እቲ ኣነ ዘቕርቦ መደብ ኣብ ጊዜኡ ሰዓቱ ምእንታን ክመጻኩም ነታ ናይ ደወል ምልክት ጽቐጡ ኢኹም። እሞ በሉ ናብዚ ናይ ሎማዓንቲ ዳልየ ዘለኹ ትሕዝቶ ክብለኩም እየ። ሰናይ ምክታል። ሓራይ፣ እዞም ክልተ ሕጂ ትርእይዎም ዘለኹም ኣኒሜሽን ስእሊ ብየማና ዘለዉ ንሶም ናብ ቤት ምግቢ እዮም ዝመጹ ዘለዉ። እዚ ኸኣ እቲ ዌይተር ማለት እዩ፣ እቲ ኣሳሳይ እዩ። ስለዚ ኣብ መንጎ ክልቲኦም፣ ኣብ መንጎ እዚኦም ይኸውን ማለት እዩ። እቶም ክልተ ኣብቲ ቤት ምግቢ መጺኦም ዘለውን እቲ ኣሳሳይን ማለት እዩ። ኣብ መንጎኦም ይኸውን እቲ ዝርርብ። ሕጂ ናብቲ ዝርርብ ክንከይድ ኢና። ሓራይ፣ ሕጂ ከምዚ ንሪኦ ዘለና ኣብዚ ጽሑፍ፣ እዚ ዌይተር እንታይ ኢልዎም ምጽእ ምስ በሉ፣ "Welcome to our restaurant. Welcome to our restaurant" ኢልዎም ማለት እዩ። እዚኣ ሕጂ እንታይ እያ? ናብ ቤት ምግብና እንቋዕ ብደሓን መጻእኩም። "Welcome to our restaurant" ማለት እዩ። ሓራይ፣ ቅጽል ኣቢሉ ኸኣ እቲ ሰብኣይ እንታይ ኢልዎ? "Hello" ኢልዋ። ሕጂ መልሲ ናይታ ዌልከም ዝበላ ማለት እዩ። እንቋዕ ብደሓን መጻእካ እንተ ኢልካ "Hello" ገለታት ኢልካ ወይ "Thank you" ገለታት ኢልካ ትቕጽል ማለት እዩ። ሕጂ እሱ "Hello" ኢልዋ፣ ናታ መሊስሉ፣ ሰላም ኢልዎ። ቀጺሉ ኸኣ እንታይ ኢሉ? "May we please have a table for two? May we please have a table for two? May we please have a table for two?" ኢልዎ ማለት እዩ። ሕጂ እንታይ ይብሎ ኣሎ? ንኽልተ ሰባት ኮፍ ዘብል ጣውላ ዶ ክትርእየልና ወይ ክትህበና እብሎ ኣሎ ማለት እዩ። "May we please have a table for two" ዝብላ ዘሎ ማለት እዩ። "May I have your passport?" ገለ ምሽ ይብሉኻ። ፓስፖርትኻ ዶ ክትህበኒ? "May I have your ID?" ገለታት። እዚኣ ኸኣ ከምኡ እያ። "May we have please a table for two?" ኢልዎ። ናይ ኣኽብሮት ውስኽ ኣቢሉስ ንኽልተ ሰባት ኮፍ ዘብል ጣውላ ዶ ክትህበና ወይ ከኣ ክትርእየልና ይብሎ ኣሎ ማለት እዩ። ሓራይ፣ ከምኡ ምስ በሎ እቲ ዌይተር ከኣ እንታይ ኢሉ መሊስሎም? "Sure" ኢልዎም። "Sure" እዚኣ ሕጂ ብዓጀባ ማለት እዩ። ክትህበና ዶ ገለ ስለ ዘሎ ጠዋሊ ብዓጀባ ገለ ኢልዎም። ቀጺሉ ኸኣ እንታይ ኢልዎም? "Follow me and I will take you to your table. Follow me and I will take you to your table. Follow me and I will take you to your table." እዚ ሕጂ እንታይ ኢልዎም ዘሎ? ብዓጀባ ጠዋሊ "Sure" ምሽ ኢልዎም። ቀጺሉ ኸኣ ሰዓቡኒ፣ ናብታ ጣውላ ክወስደኩም እየ፣ ናብታ ዝደለኹማ ጣውላ፣ ናብ ጣውላኹም ወይ ከኣ ናብ ጣውላኹምሲ ክወስደኩም እየ ይብሎም ኣሎ ማለት እዩ። ናብታ ናይ ክልተ ዝበልዋስ ናብኣ እዩ ክወስዶም ማለት እዩ። ቀጺሉ ኸኣ ሕጂ እንዳወሰዶም ከሎ እዩ ቀጺሉ ዝዛረብ ዘሎ። "Is this your first visiting our restaurant?" ኢልዎ። "Is this your first visiting our restaurant?" እዚ ሕጂ እንታይ ዝብሎም ዘሎ? ንመጀመርታ ግዜኹም ድዩ? እዚኣ ትመጽዋ ዘለኹም ሲ ናይ መጀመርታኹም ድያ? መጀመርታኹም ዲኹም ትመጹ ዘለኹም ናብዚ ቤት ምግብና ኣብሎም ኣሎ ማለት እዩ። "Is this your first time visiting our restaurant?" ኢልዎ። ሓራይ፣ እሳ ኸኣ እንታይ ኢላ መሊሳትሉ? "Yes, this is our first visit. Yes, this is our first visit" ኢላቶ ማለት እዩ። እዚ ሕጂ እንታይ እያ ትብሎ ዘላ? እወ፣ እዚኣ ናይ መጀመርታ ንመጻ ዘለና ኢና፣ መጀመርታ ኢና ንመጽእ ዘለና ትብሎ ኣላ ማለት እዩ። ቀጺላ ኸኣ እንታይ ኢላቶ? "Your restaurant is lovely. Your restaurant is lovely. Your restaurant is lovely." እዚኣ ሕጂ እንታይ ማለት እያ? ቤት መግብኹም ኣዝዩ ደስ ክብለካ መዓት እዩ ትብሎ ኣላ ማለት እዩ። ቀጺላ ናይ መወዳእታ እንታይ ኢላቶ? "The decoration is beautiful. The decoration is beautiful." እዚኣ ሕጂ እንታይ ትብሎ ኣላ? እቲ ስልማትሲ ኣዝዩ ንምርኣዩ ደስ ዘብል እዩ፣ ጽቡቕ እዩ እቲ ኣሰላልማ ማለት ናይቲ ቤት መግቢ ገለ ከምኡ ትብል። ሕጂ ትንእድያ ዘላ ነቲ ቤት መግቦም ማለት እዩ። ሕጂ ኣሰላልሙ ደስ፣ ቤት መግብኹም መጀመርታ እንታይ ኢላቶ? Your restaurant is lovely ኢላቶ። ቤት መግብኹም ኣዝዩ ደስ ክብለካ መዓት እዩ። እዚ ስልማት ገለ ኸዓ ጽቡቕ ኣሎ፣ ጽቡቕ እዩ ገለ ትብለላ ማለት እዩ። ንሱ ኸዓ እንታይ ኢሉ መሊስላ? Thank you so much. Thank you so much። እዚኣ ሕጂ እንታይ ማለት እያ? ብልቢ የቐንየለይ፣ ኣዝየ የመስግን ወይ ከዓ ብላ ኣሎ ማለት እዩ። ናይቲ ዝነኣደቶ እዩ ሕጂ የቐንየልና፣ ብጣዕሚ የቐንየልና ገለ ብላ ኣሎ ማለት እዩ። ሓራይ ሕጂ ከምኡ ኢሎም ኮፍ ምስ በሉ እቲ ወይተር እንታይ ኢልዎም? Here is your table and here is your menus. Here is your table and here is your menus. ሕጂ እንታይ ዝብሎም ዘሎ? Here is your table ማለት ጣውላኹም እናሃለ ማለት እዩ። Here is your menus ማለት ከዓ እቲ ዝርዝር ናይ ምግብታት ከዓ እናሃልኩም ኢሉ ይህቦም ኣሎ ማለት እዩ። ኣብ ጣውላ ኮፍ ኣቢልዎም እቲ ዝርዝር ናይ ምግብታት ከዓ እናሃልኩም እንዳበለ ሂብዎም ማለት እዩ። ቀፂሉ ከዓ እንታይ ኢልዎም? I will give you a few minutes to decide what you want to order. I will give you a few minutes to decide what you want to order. I will give you a few minutes to decide what you want to order ኢልዎ። ሕጂ እንታይ ዝብሎም ዘሎ? I will give you a few minutes ማለት ገለ ቁሩብ ደቃይቕ ክበኩም እየ። እንታይ ክገብሩ ይኽቦም እቲ ደቃይቕ? To decide። እንታይ ዲሳይድ ክውስኑ? እንታይ ክውስኑ? What you want to order ማለት እዩ። እቲ ዝደለይዎ ንክእዝዙሲ ቁሩብ ደቃይቕ ክበኩም እየ። እቲ ዝደለኹሞ ንክትእዝዙስ ቁሩብ ደቃይቕ ክበኩም እየ ይብሎም ኣሎ። ኣብቲ ዝርዝር ዘሎ ምግብታት ኣንቢቦምሲ ንክመርፁ ማለት እዩ፣ ግዜ ክበኩም እየ ይብሎም ኣሎ። ሓራይ ቀፂሉ ከዓ ኣብ መንጎ እንዳመርፁ ከለዉ ማለት እዩ ቀፂሉ እዩ ዝዛረብ ዘሎ። Can I get you anything to drink? Can I get you anything to drink ኢልዎም ማለት እዩ። Can I get you anything to drink? እዚኣ ሕጂ እንታይ ማለት እያ? ዝኾነ ዝስተኸ፣ ዝስተ ነገርከ ከምፃልኩም ድየ ወይ ትደልዩ ዲኹም ብሎም ኣሎ ማለት እዩ። ሓራይ ቅፅል ኣቢልካ እቲ ሰብኣይ መሊስሉ ማለት እዩ። Yes. May we please have a pot of green tea? Yes. May we please have a pot of green tea? እዚ ሕጂ እንታይ ዝብሎ ዘሎ? Yes ኢልዎ፣ እወ ክተምፃልና ኢኻ እንደሊና ኢልዎ። May we please have a pot of green tea ከዓ፣ may we please have ኩሉ ግዜ እንታይ ኢለኩም? ክትበና ዶ ሃበና ገለ ማለት እዩ። እታ ዝወሃብ ዘላ ነገር ከዓ እንታይ እያ? A pot of green tea ማለት እዩ። ፖት ማለት ሕጂ በራድ ማለት እዩ። በራድ ከምዚ ምስ በራድ ምሽ የምፅልካ እዮም ሻሂ። እታ መትሓዚ ዘላታ ንዓ ሕጂ ብኣ ምልእትስ ኣምፃልና ኣብለሎ ማለት እዩ። እንታይ? ግሪን ቲ። እቲ ሻሂ ከዓ እንታይ እዩ? እዚ ቆፅላዊ ሻሂ ማለት እዩ። ይፈላለዩ እቲ ዓይነት ሻሂ። ስለዚ በራድ ሙሉእ ቆፅላዊ ሻሂ ዶ ክተምፃልና ክትበና እብለሎ ማለት እዩ። እቲ ወይተር ከዓ እንታይ ኢልዎ? Sure thing. Sure thing ኢልዎ ማለት እዩ። እዛ sure thing ሕጂ እንታይ እያ? ልክዕ ሹር ማለት እያ። ወይ ከዓ of course ገለ ዝበልናያ ጠዋሊ ብዓጀባ ገለ ክትብል ማለት እቲ መልሲ እቲ ሕራይሲ ኣብ መቕልል ኣቢልካ ከተምፅኦ ከለኻ ማለት እዩ። ኣብ ርታዕ ኣቢልካ። ስለዚ ንኸምኣ እየ እዚኣ ሕዚ sure thing ኢልዎ ዘሎ ሹር ማለት እዩ ዋላ ሓንቲ። ቀፂሉ ከዓ እንታይ ኢሉ? I'll be back with a pot of green tea. I'll be back with a pot of green tea ኢልዎ ማለት እዩ። ሕጂ እንታይ ዝብሎ ዘሎ? ጠዋሊ ነዛ በራድ ምሉእ ቆፅላዊ ሻሂ ሒዘ ግምጥል ክብል እየ፣ ምልስ ክብል እየ ይብሎም ኣሎ ማለት እዩ። ሓራይ ደሓር ከይዱ እታ በራድ ምልእቲ ቆፅላዊ ሻሂ ሒዙ መፂኡ እንታይ ኢልዎም? Here is your green tea. Are you ready to order? Here is your green tea. Are you ready to order? ኢልዎም ማለት እዩ። ሕጂ እንታይ ዝብሎም ዘሎ? Here are your green tea. እናሃለት ቆፅላዊ ሻሂኹም ማለት እዩ። ቀፂሉ ድማ are you ready to order ኢልዎም። ምሽ ግዜ ሂቦም ነይሩ ንክእዝዙ፣ ንክትእዝዙ ድልዋት ኣለኹም ዲኹም፣ ወዲእኹም ዲኹም መሪፅኩም ብሎም ኣሎ ማለት እዩ። ሕጂ are you ready to order ብምባል ማለት እዩ። ሽዑ እታ ጓል ከምዚ ኢላ መሊሳትሉ ማለት እዩ። Yes, I think we are. Yes, I think we are ኢላቶ ሕጂ። ሕጂ እታ are ኩሉ ግዜ ሄልፒንግ ቨርብ ስለ ዝኾነት ተቖሪጻ ኣላ ነታ ታሽሙ፣ are ጥራይ ኢኻ ትብል። ድሕሪ are ዘሎ ርዱእ እዩ ማለት እዩ። ቱ ኦርደር ማለት እዩ። ሶሪ፣ ሬዲ ማለት እያ ሕጂ። I think we are ready to order ኩላ ማለት እዩ። ሕጂ ነታ ሬዲ ቱ ኦርደር ተቖሪጻ፣ yes, I think we are ኢላቶ ማለት እዩ። ድልዋት ኣለና መስለኒ፣ እወ ተዘይተጋጌስ ድልዋት ኣለና ትብል ኣላ። ቀጺላ ንሳ እንታይ ኢላ? I will have the daily special. I will have the daily special ኢላቶ ማለት እዩ። ሕጂ እንታይ ትብል ዘላ? ኩሉ ግዜ እዚ I will have ገለታት ኢልካ ኣብ ምምራፅ ገለ፣ ኣነ ከምዚኣ ትሕሸኒ፣ ኣነ ከምዚኣ ትሕሸኒ፣ ወይ ኣነ ከምዚኣ የደሊ ገለ ክትብል ከለኻ መሪፅካ ማለት እዩ። ካብ ምርጫ ዝመረፅካ ክዛረብ ከለኻ I will have ኢኻ ትብል፣ ኣብ ምግብታት ገለ ማለት እዩ ብፍላይ። ሕጂ እሳ እንታይ ትብል ኣላ? I will have the daily special። ኣነ እታ ዴይሊ ስፔሻል ክበልዕ ወይ ንሳ ትሕሸኒ ንዓኣ ክመርፅ እየ ትብሉ ኣላ ማለት እዩ። ዴይሊ ስፔሻል ዝበሃል ዓይነት ምግቢ እንዲ ኣብ ቤት ምግቢ፣ እቶም ቤት ምግቢ ጥራይሲ ነናይ መዓልቲ ስፔሻል ምግቢ የዳልው እዮም። ናይ ሎማዓንቲ ስፔሻል ፍልይቲ ዝኾነ ምግቢ ተኮይና ናይ ፅባሕ ካሊኣ ከምኡታት ማለት እዩ። ሕጂ እሳ እንታይ ኢላቶ? ናይ ሎማዓንቲ ዘላ ስፔሻል እሳ ሕሸኒ ንዓ ክመርፅ እየ ትብለላ ማለት እዩ። That is a great choice. That is a great choice ኢልዋ ከዓ ንሱ ማለት እዩ፣ እቲ ወይተር እዩ ሕጂ። That is a great choice። እዚ እንታይ ይብላ ዘሎ? ኣዝዩ ፅቡቕ ምርጫ እዩ። ገለ ዓይነት ምርጫ ኢኺ መሪፅኪ፣ ፅቡቕ ምግቢ መሪፅኪ ማለት እዩ። ከምኡ ብላ ኣሎ። ሓራይ ቅፅል ኣቢላ እሳ እንታይ ኢላ ትሓቶ ኣላ? Does it come with soup or salad? Does it come with soup or salad? Does it come with soup or salad ኢላቶ። ሕጂ እዚኣ እንታይ ትብሎ ዘላ? እቲ ምሽ ኣዚዛላ ናይ ዴይሊ ስፔሻል፣ ናይ ሎማዓንቲ ፍልይቲ ምግቢ ኢላ ኣዚዛላ። ምስኡ ከዓ ዝመፅእ ኣሎ፣ ምስ መግብስ ተፀጊዓ ንእሸይ ነገር ትመፅእ እያ። ከም ሰላጣ ድያ መረቕ ድያ ገለታት ማለት እዩ። ሕጅስ ምስኡ ተፀጊዑ ዝመፅስ እንታይ እዩ? ምስኡ ዝመፅእ ሰላጣ ድዩ ዋላ መረቕ እዩ ትብለላ ማለት እዩ። ሳለድ ማለት ሰላጣ እዩ፣ ሱፕ ከዓኒ መረቕ ማለት እዩ። ዳዝ ኢት ካም ከዓ ምስኡ፣ ዊዝ፣ ምስኡ ሲ ሰላጣ ድዩ ዝመፅእ መረቕ ኢላ ትሓቶላ ማለት እዩ። እሱ ከዓ እንታይ ኢልዋ? It comes with a soup but does not come with salad. It comes with a soup but it does not come with salad. It comes with a soup but it does not come with salad ኢልዋ፣ with a salad ኢልዋ ማለት እዩ። ሕጂ ብዚ እንታይ ዝብላ ዘሎ? ምስ መረቕ እዩ ዝመፅእ፣ ምስ ሰላጣ ግን ኣይመፅን እዩ እብላ ኣሎ ማለት እዩ። እሳ ኸ እንታይ ኢላቶ? May I order a salad on the side? May I order a salad on the side? May I order a salad on the side? ሕጂ እዚኣ እንታይ ማለት እያ? ኩሉ ግዜ on the side ንድሕር ኦርደር ጌርካ ጎኒ ጎኒ ካልእ ማለት እዩ። ንእሽተይ ተወሳኺ በይና ክትመፅእ ከላ ሕጂ on the side ትበሃል ማለት እዩ። ኦን ሳይድ ዲሽ ገለታት ይበሃል ማለት እዩ። ኣብኡ ከላ ብጎኒ ትመፅእ ንእሽተይ። ሕጅስ ከም በይና ንእሽተይስ ክእዝዝ ዝኽእል ድየ? May I order a salad on the side ትብላ ዘላ ሕጂ ንዓ እያ ማለት እዩ። ንሱ ከዓ እንታይ ኢሉ መሊስላ? Of course, of course ኢልዋ። እዛ of course ሕጂ እወ ማለት እዩ። ሕጂ ኣትርር ኣቢሉ ቀፂሉ ከዓ What kind of dressing would you like? What kind of dressing would you like? እዚ ሕጂ ድረሲን መጀመርታ እንታይ ማለት እዩ? ኣብ ሰላጣ ኩሉ ግዜ ከምዚ መማቕርቲ ኢልካ ተእትዎ ብላዕሊ ዘይቲ ድዩ፣ ተንቀን ዝበሃላ ሰላጣ ተን ሕምልቲ ገለታት እንዴን ንዑ ከዓ ምስኡ ኣቾቶ ድዩ ዘይቲ ድዩ በርበረ ድዩ ገለ እንድሕር ጌርካሉ እቲ ትገብረሉ ዓይነት ታሽሙ ድረሲን ይበሃል ማለት እዩ። ድረሲን ሕጂ ኣብ ናይ ሓበሻ እንታይ እዩ? ዘይቲ በርበረ ኢኻ ትገብረሉ። ኣብ ናይ ፃዓዱ ከዓ ካልእ ዝኾነ ፍሉይ ዓይነት ቀመም ክህልዎም ይኽእል እዩ ማለት እዩ። ሕጂ እቲ ድረሲን ዝበሃል ከምኡ እዩ። ሕጂ ይፈላለዩ ማለት እዩ። ሕጂ እሱ እንታይ ኢሉ ሓታ ኣሎ? What kind of dressing would you like? እንታይ ዓይነት ድረሲን ኢኺ ትደሊ? ከምኡ ዝብሎ ዘሎ ማለት እዩ። በርበረን ዘይትን ገለ ዘለዎ ጥራይ ድዩ? ብጠስሚ ተሰርሐ ድዩ? ብዓሳ ዘለዎ ድዩ? ከምታት ዓይነት ማለት እዩ። እቲ kind of dressing እዩ ዝሓታ ዘሎ። እንታይ ዓይነት ድረሲን እያ ደልያ ዘላ ወይ እንታይ ዓይነት ቀመም ከምዚ ክብለኩም ዝፀናሕኹ ኣብቲ ሰላጣ ዝኣቱ ማለት እዩ። ሕጂስ እንታይ ዓይነት እየ ከም ዝደለየት ሓታ ኣሎ። ንሳ ኸ እንታይ ኢላቶ? I will have the house dressing. I will have the house dressing ኢላቶ ማለት እዩ። እዚኣ ሕጂ እንታይ ማለት እያ? ናይዚ ገዛ ድረሲን፣ ናይዚ ገዛ ቀመም ወይ ከዓ ናይዚ ገዛ እቲ ስታይል ኣሰራርሓ ኣብቲ ሰላጣ ዘእትውሉ ናይቲ ገዛ ፍሉይ ነገር ኣለዎም ማለት እዩ። ናቶም ቀመም ኣለዎም ምስ ሰላጣ፣ ኣብ ሰላጣ ዘእትውዎ ማለት እዩ። ስለዚ ናይዚ ገዛ ትብለላ ማለት ናይዚ ገዛ ድረሲን፣ ናይዚ ገዛ ቀመም ይሕሸኒ ትብል ኣላ። ኦራይት ኢልዋ። ሕጂ እታ ኦራይት እንታይ እያ? ሓራይ ኢሉ ማለት ናታ ወዲኡ ተገምጢሉ ናብቲ ሰብኣይ ከዓ እንታይ ኢልዎ? How about you, sir? How about you, sir? ንስኻ ኸ ሰር፣ ሕጂ ጎይታይ ናይ ክብሪ ኢለኩም ነይረ፣ ከምኡ ማለት እዩ። ንስኻ ኸ ጎይታይ ወይ ከዓ ንስኻ ኸ ሓወይ እንታይ ኢኻ ትደሊ? ንስኻ ኸ ሓወይ ይብሎ ኣሎ። ቀፂሉ what would you like to order? What would you like to order? እዚ ሕጂ እንታይ ኢኻ ትደሊ? ንስኻ ኸ ሓወይ እንታይ ኢኻ ትደሊ ይብላ ኣሎ ብሓፈሻ ማለት እዩ። How about you, sir? What would you like to order? How about you, sir? What would you like to order? ይብሎ ኣሎ ማለት እዩ። ንስኻ ኸ ጎይታይ፣ ንስኻ ኸ ሓወይ እንታይ ኢኻ ክትደሊ? እንታይ ኢኻ ክትእዝዝ ትደሊ ይብሎ ኣሎ። ሓራይ ንሱ ኸ እንታይ ኢልዎ ሰብኣይ? I am still trying to decide between the daily special and salmon platter. I am still trying to decide between the daily special and salmon platter. እዛ ኣን ዘላ ሕጂ ኣን እውን ክትብል ትኽእል እያ። ኣን እየ መብዛሕትኡ እታ ሽሙ ትወሓጥ እያ፣ እታ ድ ዋላ ኤን እንተልኩማ ኸ ፀገም የብሉን። ሕጂ እዚኣ እንታይ ዝብል ዘሎ? I am still trying to decide ማለት ገና ኣብ ምውሳን እየ ዘለኹ፣ ገና ይውስን እየ ዘለኹ። ኣብ መንጎ መን መንጎ መን ዘይወሰነ ግን ዘሎ? Between the daily special፣ ከምታ እታ ሰበይቲ ዝኣዘዘታ ማለት እዩ፣ ናይዚ ሎማዓንቲ ፍልይቲ መግቢ ናይቲ ቤት መግቢ፣ and salmon platter። Salmon platter ከዓ ሕጂ ሳልሞን ዝበሃል ዓሳ ብዓቢ ሴንያ ገይሮም ዘምጡልካ ማለት እዩ። ንሱ እዩ ሕጂ። ሕጅስ ነቲ ዓቢ ሴንያ ገይሮም ዘምጡልካ ሳልሞን ዓሳ ዶ ወላስ ናይዛ ሎማዓንቲ ዘላ ፍልይቲ መግቢ ናይዚ ቤት መግቢ ክመርፅሲ ኣይወሰንኩን ዘለኹ። I am still trying to decide፣ ክውስን እየ ብሕጂ ይብላ ኣሎ ማለት እዩ። ቀፂሉ ከዓ እንታይ ኢልዎ? What is your recommendation ኢልዎ። What is your recommendation? እዚ ሕጂ እንታይ እያ? እስኻ ኸ ነየነን ንመን ኣየነይቲ እያ ዝበለፀት ትብል ወይ እንታይ ትብሎ ኣለካ? ሪከመንድ ትገብረን ነገርስ እንታይ ኣለካ? መን ይሓይሽ ትብል ይብሎ ኣሎ ብሓፂሩ ማለት እዩ። ካብተን ክልቲአን ማለት እዩ። What is your recommendation ኢልዎ። እቲ ዌይተር ከ እንታይ ኢሉ መሊስሉ? Well, today's daily special is salmon. Well, today's daily special is salmon. ሕጂ እንታይ ይብሎ ኣሎ? ናይ ሎማዓንቲ ፍልይቲ ምግቢ እኮ ሳመን እያ ይብሎ ኣሎ ማለት እዩ። እታ ዴይሊ ስፔሻል ሲ ሳመን እያ። ከምኡ ኢሉ ይነግሮ ኣሎ። ሽዑ እቲ ሰብኣይ ከ እንታይ ኢልዎ? Oh, then I will get the daily special. Oh, then I will get the daily special. Oh, then I will get the daily special. እዚ ሕጂ እንታይ ይብሎ ኣሎ? ምስ ናይ ሎማዓንቲ ዴይሊ ስፔሻል፣ ናይ ሎማዓንቲ ዘላ ፍልይቲ መግብስ ሳመን እያ ኢልዎ። ኦ፣ ዋ፣ እሞ ከምኡ እንተኾይኑ ደኣ፣ then ከዓ እሞ ማለት እዩ። I will get the daily special ኢልዎ። I will get, I will have ኩሉ ግዜ ኣብ ምምራፅ፣ እሞ እዚኣ ትሕሸኒ፣ እሞ እዚኣ ክወስድ እየ ክትብል ከለኻ ኢኻ ትጥቀመሉ ቤት መግቢ። ስለዚ I will get the daily special፣ እሞ ናይዛ ናይ ሎማዓንቲ ዘላ ፍልይቲ መግቢ ናይዚ ቤት መግቢ ንዓኣ ክመርፅ እየ፣ ንሳ ትሕሸኒ፣ ንሳ ሃበኒ ይብሎ ኣሎ ማለት እዩ። እቲ ዌይተር ከዓ ቀፂሉ እንታይ ኢልዎ? That sounds fantastic. That sounds fantastic ኢልዎ ማለት እዩ። እዚኣ ሕጂ እንታይ እያ? ፋንታስቲክ ማለት ኣዝዩ ፅቡቕ፣ በቃ ገለ ዓይነት ምርጫ፣ በቃ ብጣዕሚ ፅቡቕ መሪፅካ እምበር ገለታት ትብሎ ኣሎ ማለት እዩ። ቀፂሉ ድማ እንታይ ኢልዎ? Would you like also to add a salad on the side, sir? Would you also like to add a salad on the side, sir? ኢልዎ ማለት እዩ። ሕጂ እንታይ ዝብሎ ዘሎ? ንስኻ እንተላይ ከ ብጎኒ ተወሲኻ ትመጻካ ሰላጣ በይና ተፈልያ ብጎኒ ማለት እዩ፣ on the side ትመጻካስ ሳለድሲ ክትውስኽ ትደሊ ዲኻ ወይ ትደሊ ዲኻ? ከምኡ ኢሉ ኣሎ ማለት እዩ። ንስኻ እንተላይ ሰበይቱ ምሽ ከምኡ ኢላቶ፣ ንስኻ ኸ፣ ንስኻ እንተላይሲ ከምኡ ትደሊ ዲኻ? ይብሎ ኣሎ ማለት እዩ። ሓራይ እቲ ሰብኣይ ከዓ እንታይ ኢልዎ? "No, thank you." "No, thank you" ኢልዎ ማለት እዩ። እዚኣ ሕጂ ኩሉ ግዜ እንታይ ኢለኩም? ዝኾነ ነገር ኖ ኖ ኣይደልን እየ ክትብል ወላ ግቡእኻ ከሎ ማለት እዩ። ሕጂ ሲ የቐንየለይ ብትግርኛ ኣይትብልን ኢኻ። ከምዚ ዶ ክገብረልካ ደሊ ዲኻ እንተ ኢልካ ኖ ኖ ደሓን ኣይደልን ኢኻ ጥራይ ትብሎ እምበር የቐንየለይ ኣይትብልን ኢኻ ብትግርኛ። ሓደ ነገር ገለ ነገር ፌቨር ተገይርልካ ኢኻ የቐንየለይ ትብል። ኣብዚ ናይ እንግሊሽ ግን ናይ ኣኽብሮት ኣይደልን እየ ክትብል ትኾንካ "No, thanks" ትብል ማለት እዩ፣ ወይ "No, thank you።" ይደሊ እየ ክትብል ትኾንካ ከዓ "Yes, please" ትብል ማለት እዩ። ሕጂ እዚ ስለ ዘይደለየ "No, thank you" ኢልዎ። ደሓን ኖ ኖ ደሓን ኣይደልን እየ ይብላ ኣሎ ማለት እዩ። ሓራይ ሽዑ "Alright" ኢልዎ። መልሲ ናይታ "No, thank you" ስለ ዝበሎ ደሓን ኢሉ። ቀፂሉ ሽዑ እንታይ ኢልዎ? "Is there anything else you want to add to your order? Is there anything else that you want to add to your order? Is there anything else you want to add to your order?" ኢልዎ። ሕጂ እንታይ ዝብሎም ዘሎ? ካልእ ተወሳኺ ኸ ኣብዚ ትእዛዝ ኣብዚ ኣዚዝኩሞ ዘለኹም ጠለብኩም ሲ ተወሳኺ ክትእዝዝዎ ዘለኹም ክትውስኽዎ ዝደለኹም ዓይነት ነገር ሲ ኣሎ ድዩ? ዝኾነ እብላ ኣሎ ማለት እዩ። ካልእ ብዘይካ እዚ ማለት እዩ። ወይ ካልእ እንታይ ከሰምዓኩም ዝዓይነቱ እብሎም ኣሎ። ሓራይ እታ ሰበይቲ እንታይ ኢላ መሊሳትሉ? "That will be all for now. That will be all for now. That will be all for now." እዚ ሕጂ እንታይ ኩሉ ግዜ በቃ ንሕጂ ኣኽለና ደሓን ሕጂ ወዲእና ኣለና ንኽትብሎ፣ እቲ ትእዛዝ ወዲእና ኣለና ንኽትብሎ ሕጂ ከምዚኣ ኢኻ ትብል። እታ ሰምዓኩም እንተኢልካ ቤት ምግቢ ሕጂ ምሽ ትበልዕ ገለታት ደሓር ክትእዝዞ ትኽእል ኢኻ፣ ማይ ገለታት። ንሕጂ ወዲእና ኣለና ሰኔን ዘድልየና ክትብል እንድሕር ደሊኻ "That will be all for now. That will be all for now" ኢኻ ትብል ማለት እዩ። ሽዑ እቲ ዌተር እንታይ ኢልዎም? "Alright, I will go put in your order now. Alright, I will go put in your order now." ሕጂ እንታይ ዝብሎም ዘሎ? "Alright" ኢሉ ሓራይ ኢሉ "I will go put in your order" ማለት to put in an order ሕጂ ኩሉ ግዜ እንታይ ማለት እዩ? እቲ ትእዛዝ ዝኾነ ነገር ጠለብ ምሽ ገለ መፅእ ከይዶም ነቶም ሼፍ ኣብኡ ዘለዉ ዝሰርሑ ኮኮታት እዚአን እዚአን ስርሕዎን ኢሉ ክህቦም ከሎ እቲ ሊስታ ንሱ ሕጂ put in ገብር ኣሎ ማለት እዩ። እቲ ናቱ እቲ ኦርደር put in ገብር ኣሎ እሱ ማለት እዩ። ሕጂ ንዖም ክነግሮም ማለት ነቶም ኣሳሰይቲ ሕጂ ከይደ ይብላ ኣሎ። I will go and ክትከውን and ክትኣቱ ትኽእል እያ ኣብዚኣ ዋላ ክትወፅእ ትኽእል እያ። "I will go put in your order now" ኢልዎም። ሕጂ ከይደ ጠለብኩም ክእዘልኩም የብሎም ኣሎ ማለት እዩ። ቀፂሉ ከዓ እንታይ ኢልዎም? "Enjoy your green tea now. Enjoy your green tea now." ነዚ ታሽምኹም ሲ ኣስተማቕሮ ወይ ከዓ ንሓደ ርሑስ መግቢ በል ሰናይ መኣዲ ግበረልካ ዝዓይነቱ ምሽ ትብል ኢኻ። ከምኡ ማለት እዩ። ፅቡቕ ግበረልኩም ንምባል ብትግርኛ ሕጂ ቃል ብቃሉ ክትትርጉሞ ከለካ እዚኣ ምግብኹም በሉ ክተስተማቕርዎ ተስፋ ገብር ኣስተማቕርዎ ገለ ንክትብል ኢኻ ትጥቀመ እያ ትኸውን ቃል ብቃላ። ግን ኣብ ትግርኛ እንታይ ኢና ንብል? ብሩኽ መኣዲ በል ግበረልካ ኢልካ ምሽ ትኸይድ። ከምኡ ክትብል ትኾንካ ኣብ እንግሊሽ "Enjoy your meal" ትብሎ። ኣብዚ ግን ምግቢ ይኮኑን ዘብል ዘለዉ ሻሂ እዮም ሰትዩ ዘለዉ። ስለዚ "Enjoy your green tea" ኢልዎም ማለት እዩ። ሓራይ ንሱ ከዓ እንታይ ኢልዎ? "We will, we will" ኢልዎ ማለት እዩ። ሕጂ ኩሉ ግዜ ከምዚ ከምኡ እንተኢልካ ሓደ ሰብ ብሩኽ መኣዲ ግበረልካ ከምኡታት ዓይነት ብእንግሊሽ ማለት እዩ። "Enjoy your something" ገለ እንተኢልካ "We will" እንተኢልካ እያ ትምልሲ ማለት እዩ። ወ ክነሰማቕሮ ኢና ወይ ፅቡቕ መኣዲ ክገብረልና እዩ ዝዓይነቱ ማለት እዩ። እናታ ግብረ መልሲ እያ ብሓፂሩ። ብትግርኛ እኮ እዚ ክትብል ኣይትኽእልን ኢኻ። "Enjoy your something" ገለ እንተኢልካ "We will" ትብሎ ወይ "I will" ትብሎ በይንኻ እንተኾንካ። ሕጂ ከምኡ ኢሉ መሊስሉ "Thank you" ከዓ ትቕፅል ኢኻ ግን ናይ ግድን "We will" ኢልካ የቐኒልና ከዓ ትብሎ ኢኻ። ስለ ከምኡ ፅቡቕ ምንየት ዝገለፀልካ ወይ ስለ ታሽሙ ዝገብረልካ ማለት እዩ። ሕጂ ንሱ "We will" ኢሉ ኣሎ። እታ ሰበይቲ ከዓ ቅፅል ኣቢላ "Thank you" ኢላቶ። "Thank you" ኢላቶ ማለት እዩ። እዚኣ ሕጂ እንታይ እያ? የቐኒልና ኢላቶ ናይታ ምንየት ዝገለፀ ማለት እዩ። ንሱ "We will" ኢሉ ንሳ ከዓ "Thank you" ኢላቶ ማለት እዩ። እሞ በሉ ክቡራት ተኸታተልተይ ነዛ ናይ ሎም መዓልቲ ኣዳልያ ዝነበርኩ መደብ ነዚኣ ትመስል ነይራ። ተስፋ ገብር ካብዛ ናይ ሎም መዓልቲ ኣብ ዝርርብ ዝጠቕመኩም ቁሩብ ሒዝኩም ክትኮኑ። ከምዚ ኣብቲ መእተዊ ዝበልኩኹም መዓልታዊ ብዘይካ ቀደመ ሰናብቲ ከምዚ ክእቱ ክፍትን እየ። ኩሉ ግዜ እቲ ዘዝእተኽዎ ቪድዮ ምእንታን ኣብ ግዜኡን ሰዓቱን ክመጻኩም ነታ ናይ ደወል ምልክት ጽቐጥዋ። እቶም ሰብስክራይብ ጌርኩም ዘለኹም፣ እቶም ዘይገበርኩም ከዓ ፕሊዝ ሰብስክራይብ ግበሩ። ካልእ ከዓ ኩላኹም ላይክ ግበሩ፣ ነዚ ታሽሙ ሼር በልዎ። ካመንት ከዓ ዝኾነ ርእይቶ እንተለኩም ኣብዚ ኣቀራርባ ማለት እዩ ኣብኡ ጸሓፉ ኢኹም። ብዝተረፈ ክሳብ ካልእ ትሕዝቶ ሳልሳይ ክፋል ጽባሕ ሒዘ ዝምለሰኩም፣ ክሳብ ሽዑ ሰሰናይ ንዓኹም።